ንማንም ሰብ ክነካፍሎ ዘይብልና ሓሙሽተ ናይ ግሊ ሚስጥራት አልበርት አንስታይን ካብ ዝተዛረቡ ሰብ ኩሉ ድኻም ይህልዎ ንሱ ድማ ንሰባት ተናጊሩ መፍትሒ ወይ መድኃኒት ይረኽበሉ ብተወሳኺ ድማ ሓደ ነገራት ምስ ሰብ ብምዃን ብቻ ይፈትሑ ግን ድማ ክንደይ ዝኣክል ምስ ሰብ ዘለና ቅርርብ ጽቡቕ እንተኾነ እኳ ንማንም ግን ክነካፍሎ ዘይብልና ናይ ህይወት ክፍልታት አለው። አልበርት አንስታይን እዞም ነገራት ኣብ ሓሙሽተ መቂሉ የቐምጦም። ምክንያቱ እዞም ሓሙሽተ ነገራት እንተተረዲእናዮም ተረዲእና ድማ ናብ ግልና እንተጌርናዮም ብናይ ባዕሉ ጊዜ ይስተኻኸል እዩ። እስቲ እዞም ሓሙሽተ ነገራት ንርኢ። ቀዳማይ ናይ ዓወት ሚስጥርካ ኣይትዛረብ። እዚ ማለት ንካልኦት ኣይተሓግዝ ወይ ድማ ኣይትተባብዕ ማለት ኣይኮነ ግን ናብ ዓወትካ ዘብጽሑኻ ሚስጥራት ክተካፍል ዝምከር ኣይኮነን ግን ድማ እዚ ከም ዓወትካ ከም ቦታኻ ይውሰን። ካልኣይ ጸገምካ ለማንም ኣይትዛረብ ግን ድማ ችግርካ ምዝራብ ልክነፍሰልካ ክኸውን ይኽእል ግን ድማ ችግሩ ካብ ምፍታሕ ንላዕሊ ዝበኣሰ ክተሓላለኽ ይኽእል። ምክንያቱ 70% ዝኸውን ሰብ ብትክክል ጸገምካ ኣይሰምዐካን ሕጉሳት እዮም ዝኾኑ 20% ዝኸውን ድማ ስለ ችግርካ ብፍጹም ኣይሰምዑኻን 10% ዝኾኑ ብቻ እዮም ብጣዕሚ ዝጭነቁልካ ብጣዕሚ እንተተኣምኖም እኳ ዝሓሸ መፍትሒ አልሽ። እዚ ማለት ንሕማም ሓኪም ናይ ሓንጎል ሕማም ተኾይኑ ናይ ስነልቦና በዓል ሞያ ተዝኸውን ይምከር። ሳልሳይ ዓላማኻ ኣይትዛረብ። ዓላማኻን ድሌትካን ኣብ ህይወትካ ክትበጽሖ እትደልዮ ዝኾነ ይኹን ነገር ኣይትዛረብ። ምክንያቱ ንዓኻ ዝረኣየካ ንዓዓቶም ትክክል ስለ ዘይረአዮም እዩ። ስለዚ እሱ ነገር ነፍሲ እስካብ ዝገብር ኩሉ ነገር ኣብ ልብኻ ግበሩ። ራብዓይ ኣታዊኻ ኣይትዛረብ። ኣብ ዓመት እተእትዎ ኣታዊ ማንም ክፈልጦ ኣይግባእን። ምክንያቱ በዚ ኣታዊ ከገምተካ ይኽእል እዩ ወይ ድማ ናይ ባዕልኻ ዋጋ ከም እትዛረብካ ቁፀሮ። ምክንያቱ ንዓኻ ዝርኢ ብእትእትዎ ዋጋ ስለ ዝኸውን። ሓምሻይና ናይ መወዳእታ ናይ ቤተሰብካ ችግር ወይ ጸገም ኣይትዛረብ። ቤተሰብ ኩሉ ጊዜ ቤተሰብ እዩ። ዓርኪ እውን ኩሉ ጊዜ ዓርኪ እዩ። ስለዚ ንባዕልኻ ንቤተሰብኻን ተሓስብ እንተኾይንካ ንባዕልኻ መስመር ኣትሕዝ። ናይ ቤተሰብካ ችግር ንማንም ኣይትዛረብ። ኣብ መወዳእታ ብዙሕ ናይ ግሊ ጉዳያት እንውድኦም ግን ድማ እዚኣቶም ወሰንቲ እና ክዕቀቡ ዘለዎም እዮም ኢሉ አልበርት አንስታይን ኣቐሚጥዎም። ንስኻትኩም ከ ተስማዕሚዕኹምሉ ዶ? ተተመቺኩም ላይክ ግበሩ። ቤተሰብ ዘይኮንኩም ሳብስክራይብ ግበሩ። የመስግን ቻው።